ኣካል ልምዓት ኮሪደር ገፀር ዝኾነ ዘበናዊ ሞዴል መንደር ሓማሳ መሪቖም ንግልጋሎት ክፍቲ ገይሮም። ኣብ ከይዲ ኣፀሓሕፋ ታሪኽ ኢትዮጵያ ብትካላት ዝተሓገዘን ብሓላፍነት ዝምራሕን ተሓታትነት ብዘይምህላዉ ታሪኽና ዝተዛብዐ ገይርዎ ክብሉ ምሁራን ገሊፆም። ካብ ወፃኢ፣ ኣሜሪካን ኢራንን ኣብ ዶሃ ኳታር ዕዉት ዘተ ከም ዝገበራ ኳታር ኣፍሊጣ። ጥዕና ይሃበለይ። ንሎሚ ሓሙስ 25 ሰነ 2018 ዓመተ ምህረት ምሸት ሰዓት 1 ናባኹም ዝሓርናዮ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትምስዩ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ኣካል ልምዓት ኮሪደር ገፀር ዘበናዊ ዝኾነ መንደር ሓማሳ መሪቖም ንግልጋሎት ክፍቲ ገይሮም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ኣብ 79.4 ሄክታር መሬት ዝዓረፈን ኣካል ልምዓት ኮሪደር ገፀር ዝኾነን ዘበናዊ ሞዴል መንደር ሓማሳ ሎሚ ብዕሊ ተመሪቑ ኢሎም። እቲ መንደር ናብራን ፍርያትን ሓረስቶት ንምዕባይ ዝሕግዙ ዘበናዊ መሕፀቢ ክፍልታት፣ ገብላ፣ ናይ ኣትክልቲ ቦታታትን ከም ዘለዎ ዝገለጹ እቶም ቀዳማይ ሚኒስትር፣ ብተወሳኺ ባዮጋዝ ዝሓቖፈ ንህብን ዝተማልአሉ ብምዃኑ ነበርቲ ኩለመዳያዊ ምዕባለ ዘረጋገጸ እዩ ኢሎም። ቀዳማይ ሚኒስትር ኣብይ ኣሕመድ ኣብ ኩሎም ዓውድታት ዝተረኣየ ዝተዋደደ ናይ ሰባት ገንዘብን ቁጠባን ንጥፈታት ብሓባር ኮይኑ ዓመታዊ ሓፈሻዊ ኣታዊ ኢትዮጵያ ንምዕባይ ዓብዪ ዓቕሚ ከም ዘለዎ ሓቢሮም። ቀዳማይ ሚኒስትር ኣብይ ኣሕመድ ቱሪዝም ሓዱሽ ሞተር ቁጠባ ብዝብል ርእሲ ኣብ ዝገበርዎ ቃለ መሕትት፣ ኢትዮጵያ እትትግብሮ ዘላ ኩለመዳያዊ ዓውዲ ማክሮ ቁጠባ ሪፎርም ኣብ ኩሎም ዓውድታት ጭቡጥ ውፅኢት የመዝግብ ከም ዘሎ ተዛሪቦም። ኣብ ዓውድታት ሕርሻ፣ ቴክኖሎጂ፣ ፋይናንስ፣ ኢንዱስትሪን ማዕድንን ልዑል ምንቅስቓስን ውፅኢትን ከም ዝተመዝገበ ኣብሪሆም። ኣብ ዓውዲ ሕርሻ ብፍላይ ኣብ ምህርቲ ስርናይ፣ ቡን፣ ዕምበባን ፍረታት ጭቡጥ ውፅኢት ከም ዝተመዝገበ ገሊጾም። ብተወሳኺ ብመደብ ጸጋታት ሌማት ኣብ ምህርቲ ደርሁን ጸባን ዓብዪ ምንቕቓሕ ከም ዝፈጠረ ኣረዲኦም። ኣብ ዘፈር ቴክኖሎጂ መደብ 5 ሚልዮን ኮደርስ ትግበራ ዲጂታላዊ መንነት ዲጂታላዊ ቁጠባ ሃገር ብዓብዪ ቅልጣፈ ከም ዘዕቢ እቶም ቀዳማይ ሚኒስትር ኣመላኺቶም። ኮሚሽን ሃገራዊ ዘተ ኢትዮጵያ ኣብ ጉባኤ ሃገራዊ ዘተ ሙያዊ መብርሂ ምስ ዘቕርቡ ምሁራን ዘትዩ። ዋና ኮሚሽነር እቲ ኮሚሽን ፕሮፌሰር መስፍን ኣርኣያ ኣብ ከይዲ ሃገራዊ ዘተ ንዘበናት እንከባለለሉ ዝመፁ ዘይምርድዳኣት ብዝሰልጠነ መገዲ ንምፍታሕን ሃገራዊ ምርድዳእ ንምፍጣርን ዘኽእል ምህዳር ተፈጢሩ ኢሎም። ንዝሓለፉ 10 ዓማውቲ ሰፊሕ ምድላው እንትግበር ምጽንሑ ብምሕባር፣ ብመሰረት እዚ ኣብ ዝተፈላለዩ ዓውድታት ቀንዲ ሃገራዊ ጉባኤ ዘተ ምክያድ ዘኽእል ኣሳታፍን ሓቋፍን ኣጀንዳ ናይ ምትእኽኻብን ናይ ተሳተፍቲ ምፍላይን ስራሕቲ ምክያዶም ተዛሪቦም። 4000 ተሳተፍቲ ዘለውዎ እቲ ጉባኤ ዘተ ኣብ ሸሞንተ ጉጅለታት ዝተወደበ ከም ዝኾነ ገሊጾም። ኢትዮጵያ ዝመስልን ኩሎም ኢትዮጵያውያን ዝተወከሉሉን ክኸውን ብጥንቃቐ ምውዳቡ እውን ኣብሪሆም። መሪሕ ፓርቲ ዛኑ ፒኤፍ ዚምባብዌ ንቀዳማይ ሚኒስትር ኣብይ ኣሕመድን ፓርቲ ብልጽግናን ህዝቢ ኢትዮጵያን ናይ እንኳዕ ደስ በለኩም መልእኽቲ ኣመሓላሊፉ። መበል ሸውዓይ ሓፈሻዊ መረጻ ኢትዮጵያ ብዓወት ምዝዛሙ ስዒቡ ካብ ኣሓት ፓርትታት ፖለቲካን ዓለም ለኸ መሓዙትን ዝተለኣኹ ዕላዊ ናይ እንኳዕ ኣብጽሐኩም መልእኽትታትን ደብዳበታትን ምልኣኾም ይቕጽሉ ኣለዉ። እዚ ሰፊሕ ዓለም ለኸ ኣፍልጦ ኢትዮጵያ ዘመዝገበቶን ዝበጽሐቶ ዴሞክራሲያዊ ምዕራፍ ዘርኢ እዩ ተባሂሉ። ዛኑ ፒኤፍ ኣብ መልእኽቱ እቲ መረጻ ኢትዮጵያ ብዓወት ምዝዛሙ ምኽንያት ብምግባር ንቀዳማይ ሚኒስትር ኣብይ ኣሕመድ፣ ፓርቲ ብልጽግናን ህዝቢ ኢትዮጵያን ናይ እንኳዕ ደስ በለኩም መልእኽቲ ኣቕሪቡ። ብተወሳኺ እዛ ሃገር ንሰላም፣ ንርግኣትን ሉዓላዊ ውሳነ ህዝብን ዘለዋ ጽኑዕ ቁርጸኝነት ዘርኢ ምዕራፍ ዴሞክራሲ ኢሉ ገሊጹ። ፓርቲ ብልጽግና ዝረኸቦ ሰፊሕ ድምጺ ህዝቢ ኢትዮጵያውያን ኣብ መሪሕነት ቀዳማይ ሚኒስትር ኣብይ ኣሕመድ ዘለዎም እምነት ዘርኢ ምዃኑ እቲ ፓርቲ ኣመላኺቱ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓርናዮም ዜናታት ክንሰግር ኢና። ኣብ ከይዲ ኣጸሓሕፋ ታሪኽ ኢትዮጵያ ብትካላት ዝተሓገዘን ብሓላፍነት ዝምራሕ ተሓታትነት ብዘይምህላው ታሪኽና ዝተዛብዐ ማህደር ንክሕዝ ገይርዎ ክብሉ ምሁራን ገሊጾም። ዝተዛብዑ ተረኻት ብምኽንያት ሓቅን ብምምጓስ ሰላማዊ ሃገር ጽባሕ ንምህናጽ ብሕታዊ መገዲ ኢሎም። ሜሮን በረዳን ዘዋደደቶ ጸብጻብ ደሃብ ያሲን። ጥበብ ካብ ምጥማር ቃላት ልዕሊ ውህደት ድምጺ ተዘክሮ ሃገር ዝዓርፈሉ ማህደር ወለዶ እዩ። ሓደ ህዝቢ ኣብ ውሽጢ ዘበናት ዝሓለፈሉ ናይ ሓጎስን ሓዘንን ጉዕዞ ዓወትን ስዕረትን ብጥበብ ሓልዩ የጽንሖ። ታሪኽ ብሽም ጥበብ ኾነ ብፖለቲካ እንትዛባዕ ድማ ሃገር ናብ ሓደጋ ተምርሕ። ትኽክለኛ ዓውዲ ዘይሓለወ ንሓደ ወገን በደል ነቲ ሓደ ወገን ተበዳሊ ገይሩ ዝስእሉ እውን ሓቂ ታሪኽ ንግዜያዊ ረብሓ ክብሉ ዘዛብዑ ኩነታት ንጽልኢ ግብኣት እዮም። በዚ እውን ዝሓለፈ ዘበን ቁስሊ ክሓዊ ኣብ ክንዲ ምግባር ጨው ብምንስናስ ንኸይሓዊ ይገብር። ሪቪዥኒስት ሂስቶሪያንስ የሚባሉት ሪቪዥኒስት ሂስቶሪያንስ ዝበሃሉ ታሪኽ ምልሰት ወይ ምኽላስ ዝዛረቡ ማለት እዩ። ተዛረብቲ ምኽላስ ታሪኽ ናይዚ ዕለት ድሌት ፖለቲካ እዚ ዕለት ናይዚ ሕዚ ዕላማ ንምዕዋት ታሪኽ ዝመርጹ ኢሉ እውን ብዝደለይዎ መንገዲ ዝዝንቱ ዓይነት ሰባት እዮም። ከምዚኦም ዝበሉ ሰባት ንሰናይ ዕላማ እንተዝኸውን ጽቡቕ ነይሩ። ግና ነቲ ዝኸፍአ ቁስሊ እናተንከፉ ንኸይሓውን ነቲ ሕሉፍ ታሪኽ ዝፈልጦ ጉዳይ ዘይብሉ ሓድሽ ወለዶ ክተርፍ ጌርካ ምስራሕ ሃናጺ ዘይኮነ ስራሕ እዩ። ታሪኽ ዓለም ከም ዝምስክሮ ብዙሓት ሃገራት ብኹናት ዘጋጠመን ስዕረት ናብ ዝሓሸ ዓወት ናይ ምቕያር ጥበብ ኣለወን። ስዕረት ብምሽፋን ዘይኮነስ ኣብቲ መሪር ታሪኽ ዘሎ ጽንዓት ዜጋታቶምን ቃልስን መስዋእትነትን ብምስናድ ስነ ልቦና ወለዶ ብኹርዓትን ብመንነትን ይድግፍዎ። ኣብ ኣጸሓሕፋ ታሪኽ ኢትዮጵያ ብትካላት ዝተሓገዘን ብሓላፍነት ዝምራሕ ተሓታትነት ብዘይምህላዉ ማህደራት ታሪኽ ድርሳናት ዝተዛብዐ መልክዕ ንኽሕዝ ኮይኑ እዩ። ታሪኽ ንመምሀሪ ወለዶን መተኣሳሰርን ኣብ ክንዲ ምግባር ገሊኦም ታሪኽ ጽልኣት ዝዘርኡ ንቂም ዝወልዶም ኮይኖም ተረኺቦም እዮም። የኔን ስራ ናተይ ስራሕ ዘሕትም፣ ዘከፋፍል፣ ኣርትኦት ዝሰርሕ ትካል የለን። እዚ ከም ሃገር ዘለናሉ ጸገም እዩ። ብምዃኑ ባዕለይ ይጽሕፍ፣ ባዕለይ ይሕትም፣ ባዕለይ እውን የከፋፍል። እዚ ማለት ሃገራዊ ረብሓ ይሃልዎ ኣይሃልዎ እኳ ዝርእየለይ ትካል የለን። እምነተይ ጥራሕ የንጸባርቕ ማለት እዩ። እዚ ድማ ብተፈጥሮ ንመጥቃዕቲ ቀረባ ክኸውን ይገብሮ። ጥበብ በሰላ ቁስሊ ዝሓውየሉን ሓቂ ዝግለጸሉን እምበር ጽልኢት ዝዝከረሉ ክኸውን ኣይግባእን። ዝሓለፈ ታሪኽ ብቕንዕናን ብዝነበሮን መዝጊብካ ንወለዶ ምርኣይ፣ ዝተዛብዑ ተረኻት ብምኽንያት ሓቂ ምሙጋት ናይ ጽባሕ ሰላማዊት ሃገር ንምህናጽ ብሕታዊ መንገዲ እዩ። ታሪኽ መንደቕ ኣፈላላይ ዘይኮነስ መሰረት ሓድነት ንክኸውን ጥበብ ብፍልጠትን ፍትሓውነትን ክቓኒ ይግባእ። የወል ታሪክ አለን። ስነ ጥበብ ቀንዲ ዕላምኡ ኣእምሮ ምንካእ ብኣወንታዊ መልክዕ ማለት እዩ። በትረካውና በትርክቱ ደግሞ ኣብ ታሪኽን ምዝንታውን ንመሃረሉን ክነመሓይሾ ክንእርሞ ዝግባእ ብዙሕ ነገር ኣሎ። ብምዃኑ በዚ ኣረኣእያ እዚ ታሪኽ ተመልኪትና ብትምህርቲ ጥበባዊ ስራሕቲ ዝኣመሰሉ ነገራት ነዚ ሚዛን ሂብና ክኸውን ኣለዎ። ብሓደ ወገን ናይ ጽባሕ ጥንክርቲ ሃገር ንምህናጽ ዝዝራእ ዘርኢ ፍልጠትን ሓድነትን ጽልኢ ተወጊድካ ጥበብን ልምዓትን ዘስዕብ ክኸውን ይግባእ። ብምዃኑ ጽሩይ ኣእምሮ ቀሪጾም ወለዶ ጽባሕን ዕጻ ሃገር ዝውስኑ ትካላት ትምህርቲ ንወለዶ ካብ ዝሓለፈ በሰላ ኣውጺኦም ተስፋ ጽባሕ ኣብ ምቅናዕ ሓላፍነት ኣብ ትካላት ትምህርቲ ዝሕደግ እዩ። እዚ እንትኾን ድማ ምዕባለ ምዕራፍ ኢትዮጵያ ዝጽሕፍ፣ ጸገም ዝፈትሕን ሓድሽ ነገር ዝፈጥር ወለዶ ምፍራይ ይከኣል። ባክ ወደ ኋላችን ተመልሰን ንድሕሪት ምልስ ኢልና ወለድና፣ መራሕቲ ሃይማኖት፣ ሽማግለታት ዓዲ፣ ማሕበረሰብ እንታይ ኣምሂሩና ዝብል በብትምህርቱ ከይዲ ክንፈልጦም ኣለና። ልዕሊ እዚ ግና ጉዕዞ ታሪኽ ኮነ ፍልጠት ፍረ ዘፍሪ ወዲ ሰብ ዓርሱ ዝገዝአሉ ሕጊ ሞራል ብተግባር እንትሳተፍ እዩ። ስልጣነ ካብ ደገ ጽዕንቶ ነጻ ብምዃን ሰናይ ስራሕ፣ ፍቕርን ይቕሬታን ምምራጽ ዝኽእል ሞራላዊ ሕብረተሰብ ምህናጽ እዩ። እዞም እሴታትን ስነ ስርዓትን ምትግባር ታሪኽ ጽልኢትን ሓሳባትን ሃሲሶም ናይ ሓባር ታሪኻት ብዝለዓለን ብዘይዛባዕ መሰረት መሊስካ ዝህነጸሉ መንገዲ ብሰፊሑ ዝኸፍት እዩ። ሃገራዊ ዘተ ዘላቒ ሰላም ኣብ ምህናጽ ታሪኻዊ ግደ ይህልዎ። ሃገራዊ ዘተ ዝተነበረሉ ዓብዪ ሽቶ ንኽዕወት ድማ ልሂቃን ፖለቲካ፣ ኣቦታት ሃይማኖትን መላእ ህዝብን ብስምዒት በዓል ዋንነት ንክሕግዝዎ ጻውዒት ቀሪቡ እዩ። ዛሃራ መሓመድ ኣዋዳቶ ኣላ፣ ናዝሬት በሪሁ። ኣብ ኢትዮጵያ እናተኻየደ ዝርከብ ከይዲ ሃገራዊ ዘተ ከጋጥሙ ዝኽእሉ ጎንፅታት ኣቐዲሙ ካብ ምክልኻልን ዘተኣማምን ዘላቒ ሰላም ምስ ምህናፅን መዳይ ወሳኒ ታሪኻዊ ግደ ኣለዎም። ለውጡ በፊት የነበረው ችግሮች እናውቃለን። ከለውጡ በኋላ ይህንን ቅድሚ ለውጢ ዝነበሩ ፀገማት ንፈልጥ ኢና። ድሕሪ ለውጢ እዚ ኮሚሽን ድሕሪ ምጥያሹ ከም ሃገር ዓበይቲ ስራሕቲ ተሰሪሖም እዮም። ዝነበሩ ጎንፅታት ዝነከይሉ ኩነታት ኣሎ። ኣብ ቀረባ ግዜ ዝግበር ዘተ ድማ ንክልል ጋምቤላ ዶብ ከም ምዃኑ መጠን ዝለዓሉ ብዙሓት ነገራት ኣለዉ። ነዚኣቶም ኣብ ዙርያ ጠረጴዛ እናዘተና ክንፈትሖም ኢና። አሉ የሚባሉ አጀንዳዎች በሙሉ ተሰብስበዋል። ቅር አለኝ በዚህ በኩል። ኣለዉ ዝበሃሉ ኣጀንዳታት ብምልኦም ተኣኪቦም እዮም። ቅርታ ኣለኒ ክፍታሕ ኣለዎ ዝብል ዝኾነ ኣካል ካብ ዝኾነ ፓርቲ ክኸውን ይኽእል፣ ኣብ ጫካ ዘሎ ይኹን ኩሉ ሕቶ ኣለኒ ዝብል ኣብዚ ምፅኡ ብዘተ ንምፍታሕ እዩ እናተሰርሐ ዘሎ። እዚ ዘመን ናይ ኲናት ዘይኮነስ ናይ ዘተ እዩ። እቲ ከይዲ ዘላቒ ሰላም ንምዕሳል ኣብ ዝግበር ፃዕሪ ኩሉ ክፋል ሕብረተሰብ ዘካተተን ተኣማንነት ዘለዎን መድረኽ ብምዃኑ ኣብ መንጎ ሰብ ብፅሒት ኣካላት ጥንኩር ምትእምማን ንምፍጣር ዘኽእል እዩ። ሁሉም ኢትዮጵያውያን ተሳትፎበት በተጀመረው መንገድ። ኩሎም ኢትዮጵያውያን ተሳቲፎምሉ ናብ ምርድዳእ ኣብ ዝበፅሕሉ ኩነታት ተተፈጢሩ ኣብ ኢትዮጵያ ንሓስቦም ህንፀት ዘላቒ ሰላም ኩለመዳያዊ ብልፅግናን ክነዕውት ንኽእል ኢና ኢለ እየ ዝኣምን። ከዚህ በፊት ታጥቆ በጫካ የነበሩትም ጭምር። ቅድሚ ሕዚ ተዓጢቖም ኣብ ጫካ ዝነበሩ ወሲኹ ኣብዚ ጉዳይ ተሳቲፎም ናይ ዓርሶም ኣጀንዳ ንምንታይ እዮም መሳርሒ ኣልዒሎም ዝብል ምኽንያቶም ኣዋዲዶም ንኮሚሽን ሃገራዊ ዘተ ኣረኪቦም እዮም። ስለዚ ዓብዪ ነገር ኣብ ሃገርና ዘተ ኣይተለምደን። ነዚ ባህሊ ንምግባር እዩ። ከይዲ ሃገራዊ ዘተ ዝተነበረሉ ሽቶ ዕዊቱ ዘላቒ ሰላም ምርግጋፅ ንክኽእል ልሂቃን ፖለቲካ፣ ኣቦታት ሃይማኖትን ሽማግለ ዓድን መላእ ህዝብን ነቲ ከይዲ ብስምዒት በዓል ዋናነት ንክሕግዝዎ ፃውዒት ቀሪቡ እዩ። የሃይማኖት አባቶች፣ የሀገር ሽማግሌዎች ኮሚኒቲ ላይ በእያንዳንዱ ኣቦታት ሃይማኖት፣ ሽማግለታት ዓዲ፣ መናእሰይ፣ ፈጠርቲ ፅዕንቶን ብስፍሓት እናተንቀሳቐሱ ስለ ዝነበሩ ሕዚ ኣብ ዝካየድ ሃገራዊ ዘተ ኣብ ዘየረዳድኡና ወሰንቲ ጉዳያት ፀገማትና ፈቲሕና ንቕድሚት ንክንከይድ ዓብዪ ግደ ኣለዎም። ብሃገራዊ ዘተ ዝተጀመረ እዚ ባህሊ ዘተ ንቕድሚት እውን ንዘጋጥሙ ሃገራዊ ፈተናታት ሰላማዊ መፍትሒ ንምሃብ ዓብዪ ፍልፍል ልምዲ ኮይኑ ዘገልግል እዩ። ዜና ዕዳጋ። ቀዳማይ ሚኒስትር ኣብይ ኣሕመድ ብዓርሰ ምርኮሳ ኣቢልካ ውሽጣዊ ምህርቲ ምዕባይ መሰረት ቁጠባዊ ናጽነትን ሉዓላውነትን ምዃኑ ገሊጾም። እቶም ቀዳማይ ሚኒስትር ኣብ ወርሒ ነሓሰ 2017 ስርሑ ዝጀመረ ኣብ ዞባ ጋሞ ዝርከብ ፋብሪካ ከሰል ዮ ሆልዲንግ ዑደት ኣካይዶም። እቲ ፋብሪካ ጠለባት ኢንዱስትሪ ብውሽጣዊ ፍርያት ብምምላእ ካብ ወጻኢ ዝኣቱ ንብረት ንምትካእ ከም ዘኽኣለን ንነበርቲ እቲ ከባቢ ሰፊሕ ናይ ስራሕ ዕድላት ከም ዝፈጠረን ኣመልኪቶም። ቀዳማይ ሚኒስትር ኣብይ ኣሕመድ ኣብ ማሕበራዊ ሚድያ ገጾም ኣብ ዘካፈልዎ መልእኽቲ፣ እቲ ናይ ምርግጋጽ ቁጠባዊ ልዕልና ኢትዮጵያ ብዘቤታዊ ልምዓት ሃፍቲ ተፈጥሮን ሓያል ናይ ስራሕ ስነ ምግባርን ዝድረኽ ብተሓዳሲ ሓይሊ በርቲዑ ከም ዝቕጽል ኣረጋጊጾም። ኣብ መወዳእታ ዜና ወጻኢ። ኣሜሪካን ኢራንን ኣብ ዶሃ ዕዉት ዘተ ከም ዝገበራ ኳታር ኣፍሊጣ። ቴህራንን ዋሽንግተንን ኣብ ኳታር ከተማ ዶሃ ብተወከልተን ኣቢለን ፊት ንፊት ዘይኮነ ዘተ ከም ዘካየዳ እዩ ተሓቢሩ ዘሎ። እቲ ዘተ ኣብ ዝሓለፈ ወርሒ ሰነ ኣብ ስርዓተ ዕድጊት ኤሌክትሮኒክስ ኣመልኪቶም መራሕቲ እተን ሃገራት ኣብ ዝወገንዎ ስምምዕ ዘድሃበ ምዃኑ ተገሊጹ። ወከልቲ ክልቲኤን ሃገራት ብኣሜሪካ ዝተትሓዘን ዋንነቱ ናይ ኢራን ዝኾነን ዋት ምስ ምልቃቕ ኣብ ዝብሉ ዛዕባታት እውን ዝዘተዩ ኮይኖም፣ ጎና ጎኒ እዚ ሰበ ስልጣን ቴህራን ምስ ኣሜሪካ ዝራኸብሉ መስመር ከም ዘመዓራረዩ ተገሊጹ። እዚ ድማ እቲ ዝተበጽሐ ስምምዕ ዝተረኽበሉ ውጽኢት ንምፍላጥ ዝሕግዝ መስመር እዩ ተባሂሉ ኣሎ። ቀጻሊ ርክብ ኣሜሪካን ኢራንን ዝውሰን ቴህራን ምስ ዋሽንግተን ብዝገበረቶ ኲናት ዝሞትዋ መራሒኣ ኣያቶላህ ዓሊ ካሜኒ ስነ ስርዓት ቀብሪ 9 ሓምለ ድሕሪ ምውጋና ምዃኑ ሚኒስቴር ጉዳያት ወጻኢ ኳታር ኣፍሊጡ። ፕሬዚደንት ኣሜሪካ ዶናልድ ትራምፕ ብግደኦም ኣብ ዶሃ ሰናይ ዝበሃል ዘተ ከም ዝተኻየደን ገደብ ኒውክሌር ኢራን ኣብ ጽቡቕ መገዲ ከም ዝኾነን ሓቢሮም ክብል ጸብጻብ ሮይተርስ ኣመላኺቱ። ዜናታትና ቅድሚ ምዝዛምና ቀንዲ ቀንዲ ነጥብታቱ። ቀዳማይ ሚኒስትር ኣብይ ኣሕመድ ኣካል ልምዓት ኮሪደር ገጠር ዝኾነን ዘበናዊ ሞዴል መንደር ሃማሳ መሪቖም ንግልጋሎት ክፍቲ ገይሮም። ኣብ ከይዲ ኣፀሓሕፋ ታሪክ ኢትዮጵያ ብትካላት ዝተሓገዘን ብሓላፍነት ዝምራሕን ተሓታትነት ብዘይምህላው ታሪክና ዝተዛብዐ ገይርዎ ክብሉ ምሁራን ገሊፆም። ኣሜሪካን ኢራንን ኣብ ዶሃ ኳታር ዕዉት ዘተ ከም ዝገበራ ኳታር ኣፍሊጣ። ንሎሚ ሓሙስ 25 ሰነ 2018 ዓመተ ምህረት ምሸት ሰዓት 1 ናባኹም ዝሓርመ ማዕድ ዜና ቲቪ ትግርኛ እዚ ክትከታተሉ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞ ምስ ተረፍኩም ኣሕዋትና ሰናይ ግዜ ንክኾነልኩም ትምኒትና እዩ።